በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጸሎተ መናስየ ምዕራፍ 1 አምላክ አቦታትና ዝኮንካ ኩሉ ትኽእል አምላክ አቦታትና ዝኮንካ እግዚአብሔር አምላክ አብርሃምን ይስሐቅን ያዕቆብን አምላክ እቶም ካብኦም ዝተወልዱ ጻድቃንን ንስኻና ዓለምነትን ዓለም መሊእዋ ዘሎ መስተንክር ነገር ፈጠርካ ካብ ወሰን ምእንቲ ከይተሓልፍ ንባሕሪ ብቃልካ ኣዘዝካያ ኃይልት መስተንክር ግሩምን ዝኾነ ስምካ ድማ ንማዕመቕ ውቅያኖስ አርግኦ ኃይልኻ ምሳዕራኻ ኩሉ ፍጥረት ይረዕድን የንበድብድን ክብሪ ብርሃናዊ ግርማኻ ኣዝዩ መስደምን እዩ ነድሪ ቁጣዓኻ ሓጥኣን ክጽምሞ ዘይክእሉ ልዑል እዩ ግና እቲ ተተስፍኦ ምሕረትካ ዓብይ እዩ ክንርድኦ ኾነ ክንሰፍሮ ድማ ኣይንኽእልን ኢና ከመይ ንስኻ እግዚአብሔር በይንኻ ልዑል ኢኻ ንስኻ መሓሪ ካብ ቁጣዓ ዝረሓቕካ በዓል ብዙሕ ርህራሄ ኢኻ ብሓጢኣትና ክንሳቐን ከለና ንመቕጻዕትና ምእንቲ ተሰኪምና ክንከሎ ተቕልለልና ጎይታ ሕያውነትካን ምሕረትካን ዓብይ ስለ ዝኾነ እቶም ዝበደሉኻ ብሓጢኣቶም ክንስውን ከለዉ ምሕረትን ድሕነትን ከመ ትገብራ ተስፊኻ ኣለኻ ኣምላኽ ቅንዓት ዝኾንካ እግዚአብሔር ንስኻ ንጻድቃን ኢልካ ኣይሰራዕካዮን እወ ንአብርሃምን ይስሐቅን ያዕቆብን ነቶም ዘይበደሉኻ ኣይሰራዕካዮን እኳ ደኣ ኸማይ ንዝኣመሰሉ ሓጥኣን ኢኻ ዝሰራዕካዮ ኃጢኣተይ ካብቲ ኣገምገም ባሕሪ ዘሎ ሑጻ ይበዝሕ ጎይታ ኃጢኣተይ ኣዝዩ ብዙሕ እዩ እወ ኃጢኣተይ ኣዝዩ ብዙሕ እዩ ካብ ብዙሕ ኃጢኣተይ ዝተልዓለ ቅንዕ ኢለ ንሰማይ ክጥምት ኣይግባእንን እዩ ኣብ ትሕቲ ክብደት ኃጢኣተይ ተደቂሰ ኣለኹ በቲ ከቢድ ሰንሰለት ኃጢኣተይ ገቢጠ ኣለኹ ንኣኻ ስለ ዝቐጣዕኻ ዕረፍቲ ክረክብ ኣይከኣልኩን ኣብ ኩሉ ቦታታት ጣዖት ኣቆምኩ ንስኻ ትጸልኦ ገበርኩ ሕጂ ግና ምሕረት ክትገብረለይ እናጸለኹ ብዓብይ ትሕትና ሰግድ ኣለኹ ኃጢኣት ገበርኩ ጎይታ ኃጢኣት ገበርኩ ነቲ ዝገበርኩ ኃጢኣተይ እናዘዞ ኣለኹ ጎይታ እልምነካ ኣለኹ ብምሉእ ልበይ ጽልእ ኣለኹ ይቕረ በለለይ መሓረኒ ብምኽንያት ኃጢኣተይ ኣይተጥፋእኒ ምሳይ ንዘለዓለም ኣይትቈጣዕ ንኣይ ትቐጽዓሉ መቕጻዕቲ ኣይተኣክብ ኣብ ዓዲ ሙታን ኣይትደርብየኒ ከመይ ንስኻ ጎይታ ናይቶም ዝንስሑ ኣምላኽ ኢኻ ሽሑ እኳ ዘይግባእኒ እንተኾነ ብዝሒ ምሕረትካን ሕያውነትካን ናባይ ግለጾ ሽዑ ኣነ ብኩሉ ዘመን ሕይወተይ ከመስግነካ እየ ኩሉ ሓይሊ ሰማያት መዝሙር ምስጋናኻ ይዝምር ክብርኻ ንዘለዓለም ይነብር አሜን ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትባረክ ይሰባህ ስብሐት ለእግዚአብሔር አምላክነ ወትረ በኩሉ ጊዜ ወኩሉ ሰዓት አሜን